ሰላም፣ ከመይ ውዒልኩም ክቡራት ተኸታተልትና? እዚ ዶክተራት ኣብ ስቱድዮ እዩ። ንሎሚ ኣብ መደብ ዶክተራት ኣብ ስቱድዮ ቀሪብናዮ ዘለና ዛዕባ ክቡራት ተኸታተልትና ብዛዕባ ሕማም ብሩሴላ እዩ። ሕማም ብሩሴላ ኣብ ሰብን እንስሳን ከቢድ ጥዕናዊ ሃስያ ዘውርድ፣ ኣብ ሃገርና እውን ከም ክስተት ዝረአ ሕማም እዩ። ስለዚ ንሎሚ ከም ኣርእስቲ ነዚ ዛዕባ እዚ ቀሪብናዮ ኣለና። ነዚ መብርሂ ንክህበና ኣብ ስቱድዮና ጋሻ ዓዲምና ዘለና ድማ ዶክተር ሳሙኤል ወልደገብርኤል፣ ሜዲካል ዳይሬክተር ሆስፒታል ንኡስ ዞባ ጊንዳዕ፣ ማለት ዞባ መወከሲ ሆስፒታል ጊንዳዕ እዩ። ዶክተር ሳሙኤል፣ ስለቲ ዝሃብካና ግዜ ብስመይን ብስም ተኸታተልትን የመስግነካ። ከምዚ ክጠቕሶ ዝጸናሕኩ ሕማም ብሩሴላ ንሰብ ይኹን ንእንስሳ ከቢድ ጥዕናዊ ሃስያ ዘውርድ ሕማም እዩ። ከም ዛዕባ እውን ንሎሚ ከነልዕሎ መሪጽና ኣለና። ስለምንታይ ኢና ከም ዛዕባ እስከ ክንዛረበሉ ኣገዳሲ ዝኸውን? እዚ መጀመርያ ከም ኣርእስቲ ኣነ ስለ ዝመረጽኩ ምኽንያት፣ ሓደ ኣብ ከባቢና ብፍላይ ካብ ሆስፒታልና እቲ ጽልኡ ብብዝሒ እንዳተራእየ እንዳጎልሐን ሓደ ካብቶም ቶፕ ካብቶም 15 ላዕለዎት ዝኾኑ ሕማማት ኣብ ሆስፒታልና ካብቶም ደቂሶም ዝተሓከሙ እንዳኾነ ምስ መጸ፣ ብድሕሪኡ ናይ ግድን እዚ ኸኣ ህዝቢ ብግቡእ ክፈልጦ ኣብ ምክልኻል ከኣ ዝያዳ ስለ ዝኾነ ነዚ ብኸምኡ ኢና መሪጽናዮ ዘለና ሎማዓንቲ። ብዝርዝር ክንኣትዎ ኢና፣ እቲ ኣብ ንኡስ ዞባኹም ከም ተርእዮ ግኑን ስለ ይኸውን ዘሎ ዝበልካዮ። ብቐጥታ ደሓን ብሩሴላ እንታይ እዩ? እዋ፣ እዚ ሕማም ብሩሴላ መጀመርያ ናይ እንስሳን ናይ ሰብን እዩ። ካብ እንስሳ ናብ ሰብ እዩ ከኣ ዝመሓላለፍ ማለት እዩ። ከም ዘለዎ ንምግላጽ፣ ሕማም ብሩሴላ ብብሩሴላ ዝተባህለ ባክቴርያ ዝስዕብ ኮይኑ፣ ካብ ብብሩሴላ ዝተለኽፈ እንስሳታት ናብ ሰብ ብዝተፈላለየ ኣገባባት ይመሓላለፍ። ስለዚ መጀመርያ እተን ኣመሓላለፍቲ እንስሳታት እየን ማለት እዩ። ካብኡ ናብ ሰብ ድማ ብዝተፈላለየ ኣገባብ ይመሓላለፍ ጸኒሕና ክንሪኦ ኢና ማለት እዩ። ከም ክስተት ኣብ ደረጃ ዓለም ክንሪኦ ከለና፣ ከምዛ ንሪኣ ዘለና ብ1887 እዩ እዚ ሕማም ብሓደ ስኮትላንዳዊ፣ ዓባይ ብሪጣንያ ማለት እዩ፣ ኣብ ማልታ ተረኺቡ ማለት እዩ። ከም ሕማም ሽዑ ድማ ከም ማልታ ፊቨር ተባሂሉ ዝፍለጥ ዝነበረ ምኽንያት ብኸምኡ እዩ ማለት እዩ። ኣብ ሃገርና እውን ብ1942 ኣብ ጥሪት ከም ተረኽበ መዛግብ ናይ ሚኒስትሪ ሕርሻ ይሕብሩ እዮም። ስለዚ እዚ ሕማም እዚ ዓመታዊ ብደረጃ ዓለም ካብ 500,000 ክሳብ 600,000 ሰባት ይልከፉ ማለት እዩ። እዚ ግን እቲ ሓቀኛ ስእሊ ወይ ቁጽሪ እውን ኣይኮነን። ምኽንያቱ ሓደ ብብዝሒ መመርመሪ ኣብ ኩለን ሃገራት ብፍላይ ካብተን ዘይማዕበላ ሃገራት ስለ ዘይርከብ፣ በቲ ካልእ እውን ንኻልእ ስትራቴጂካዊ ነገራት ብግቡእ ሪፖርት ስለ ዘይግበር፣ እዝን ካልእን ከምኡ ኸዓ ኣብ ምፍላጡ እውን ኣሸጋሪ ምስተ ካልኦት ሕማማት ዝመሳሰል ብምዃኑ እቲ ቁጽሪ ሪፖርት ዝኸውን ካብዚ ዝተዓጻጸፈ ምዃኑ ብደረጃ ዓለም ይዝረብ፣ WHO ብፍላይ ይዝረብ ማለት እዩ። ስለዚ ኣብዚ ግዜ እዚ ኣብ ሃገርና ኣብ ኩለን ዞባታት ተዘርጊሑ ኣሎ። ከም ተርእዮ ሚኒስትሪ ሕርሻ ከም ዝሕብሮ ኣብ ኩሉ ዞባታት ተረኺቡ ኣሎ። እቲ ዓቐን፣ እቲ ዝርግሐ ዓቐን ኩሉ እዚ መጽናዕቲ ዘድልዮ ነገር እዩ። ግን ከም ዝተረኸበ ግን ሕሙማት ከም ዘለዉ ካብ ኩለን ዞባታት ግን ሓበሬታ ኣሎ ማለት እዩ። ከም ዝጠቐስካዮ ብሩሴላ ናይ እንስሳታት ሕማም እውን ናይ ሰብ ከምኡ እውን ምዃኑ ኢኻ ጠቒስካለይ። ስለዚ ኣገባብ ምትሕልላፉ ከመይ፣ ብየኖት ዓይነት እንስሳታት እዩ ናብ ሰብ ዝመሓላለፍ? እወ፣ መጀመርያ ቅድሚ እታ መመሓላለፊ መገዲ ምግላጽና፣ እተን እንስሳታት ብዝያዳ ዝጥቅዑ ንዕኦም ጥቕስ ክነብሎም ማለት እዩ። ጽቡቕ። ብሓፈሻ ኣብ ብዙሓት እንስሳታት እኳ ዝርከብ እንተኾነ፣ ብቐንዱ ግን እተን ኣብ ወዲ ሰብ ብቐረባ ዘለዉ ወይ እቶም እንስሳ ዘቤት ዝበሃሉ ንጥሪትን ንኻልእን ንመጓሰን ዝጠቕሙ እንስሳታት ከም በዓል በጊዕ፣ ጤል፣ ገመል፣ ከብቲ፣ ሓሰማ ዝኣመሰሉ፣ ከምኡ እምበኣር ከም በዓል ከልቢ፣ እዚኦም ብምልኦም ሕማም ብሩሴላ የጥቅዖም ማለት እዩ። ጽቡቕ። ካልኦት እውን ብዙሓት ኣለዉ። ከም እዚኦም ንኣብነት ከም በዓል ማሪን ማማልስ ንብሎም ኣብ ባሕሪ ዘብሉ መጥበውቲ ካብኦም ከይተረፈ ኣሎ ማለት እዩ። ግን ቀንዲ እቶም ንሕና ብቐረባ ንረኽቦም ንጥቀመሎምን ንግልገለሎምን እንስሳት እዞም ኣብ ላዕሊ ዘለዉ ጠቒሰዮም ዘለኹ ስለ ዝኾኑ ካብዚኦም እዮም እቶም ቀንዲ ዝመሓላለፉ ናብ ሰብ ማለት እዩ። በዚ መገዲ እቲ ናብቲ መመሓላለፊ መገዲ ክንከይድ ከለና፣ ሚካኤል፣ እዚኣ እታ ቀዳመይቲ እንታይ ትብል ዘላ፣ ብግቡእ ዘይፈለሐ ወይ ዘይመኸነ ጸባን ውጽኢት ጸባን እያ ትበልዕ ማለት እዩ። ሕጂ እንታይ እያ? ምውዓይ ዘይኮነት ብግቡእ ዘይፈልሐ። ሕጂ ዝኾነ ነገር ጸባን ውጽኢት ጸባን፣ ጸባ ኣሎ ብዓብዩ፣ ከም ባህሊ ኣብ ሕብረተሰብ ብፍላይ ከኣ ኣብ ገጠር ትነብር ብራሕ ተባሂሉ ዝስተየሉ ምኽንያት ኣብ ኣጋጣሚታት ናይ ዝኾነ ድግስ እውን ከምኡ ከየፍላሕካ ምጥቃም ዘሎ እዩ ማለት እዩ። ዋላ ኣብ ከተማ ከይተረፈ ከምኡ እውን ኣሎ። እቲ ውጽኢት ጸባ ንብሎ ዘለና እውን ዝተፈላለየ ዓይነት ውጽኢት ጸባ ኣብ ከተማ ከይተረፈ እዚኦም በዓል ኣይስክሪም ንብሎም፣ ፋርማጆ ንብሎም፣ እዚ ርግኦ፣ እዚኦም ኩሎም ቅድሚ ናብቲ መስርሕ ተሰሪሖም ቅድሚ ናብ ምግቢ ምውዓሎም ኣቐዲሙ መጀመርያ ክፈልሑ ወይ ጽቡቕ ገይሮም ክፈልሑ እዩ ዘለዎም ማለት እዩ። እዚኦም ኣብ ገጠርን ኣብ ከተማን ብዝተፈላለየ ኣገባብ ክግልገለሉ ስለ ዝኽእል እዚ ጸባን ውጽኢት ጸባን መጀመርያ ክፈልሕ እዩ ዘለዎ ማለት እዩ። እዚኣ እንድሕር ዘይፈሊሓ ግን ናይ ግድን እቲ ምስግጋር ኣሎ ማለት እዩ። ምፍላሕ ዝበሃል ከመይ? እታ ምፍላሕ ንብሎ ዘለና ሕጂ እታ ሸኸርከር ምባል ማለት እዩ። ሸኸርከር ምባል ምውዓይ እንተኾይና ካልእ እያ። ሸኸርከር ኣቢልካ ብግቡእ እንተፈሊሓ ግን እዚኣ እታ ምፍላሕ ትበሃል። እንድሕር ዘይፈሊሓ ብጸባ ካብ እንስሳታት ናብ ሰብ ክመሓላለፍ ይኽእል ማለት እዩ። ብጸባን ውጽኢት ጸባን ከም ዝበልናዮ ማለት እዩ። እቲ ካልኣይ እውን ኣሎ። ብግቡእ ዘይበሰለ ስጋ ምምጋብ። እዚ እውን ብባህሊ ኣብ ዝተፈላለየ ገጠራት ዘለዉ ከም ዝሕላ ተባሂሉ ከይበሰለ ዝብላዕ ምግቢ ከም ልምዲ ኣሎ። ብኻልእ ኣገባብ እውን ንመድሃኒት ተባሂሉ ጸላም ከብዲ ቆሪጽካ ከየብሰልካ ብግቡእ ምብላዕ ኣሎ። እዚታት ከኣ ናይ ብሓቂ ካብቲ ሓደ መንገድታት መመሓላለፊ ናይ ብሩሴላ ማለት እዩ። እቶም ጥሪት ልኹፋት ኮይኖም ምስ ዝጸንሑ፣ መን ልኹፍ መን ዘይልኹፍ ጥሪት ከኣ ትፈልጦ ኣሸጋሪ ስለ ዝኾነ፣ ዝኾነ ሰብ ኣብታ ስጋ ኣብቲ ምምጋብ ስለ ዘሎ፣ እዚኣ ዝኾነ ሰብ ብግቡእ ክበስል ኣለዎ እቲ ስጋ እውን ማለት እዩ። ከም ሳልሳይ ንሪኦ ብምትንኻፍ ናይ እንስሳታት ፈሳሲ ማለት እዩ። እዚኦም እንስሳታት እዚኦም ብሕርሻ ዝናበሩ ህዝብና ኣብ ጥሪት ይኹን ዋላ ኣብዘን ናይ ከብቲ ናይ ጸባ ከብቲ ዘርብሑ ዋላ ኣብ ከተማ ከይተረፈ እዚአን ናተን ቀልቀል ሽንቲ ኣብቲ ዝነብራሉ ቦታ ዝቕመጣሉ ኣሎ። ከምኡ ኸዓ ሓገዝ ኣብ ግዜ ሕርሲ ወይ ከዓ ምብርዓን ናይ ጥሪት ክኸውን ከሎ እቲ ነተን ጥሪት ዝሕልው ዘሎ ናይ ግድን ሓገዝ ዝገብር እዩ። ኣብ ከምዚታት ምትንኻፍ ናይቲ ፈሳሲ ናይ ኩለን ናይዚ ሽንቲ ቀልቀል ኩሉ ዝበልና ዋላ መልፋዕ ቆርበት ከይተረፈ ብኢድካ ምትንኻፍ ኣሎ። ብኢድ እንድሕር ምትንኻፍ ኣሎ ኮይኑ ኸዓ ዝኾነ ነቓዕ ወይ ጨዳድ ኣብቲ ኢድና ምስ ዝህሉ ክሰጋገር ይኽእል እዩ ማለት እዩ። ሕጂ ብመግብን ብመስተን ጸባን ስጋን ክንብሎ ጸኒሕና ብምብላዕ ኣብዚ ኸዓ ብቆርበት ክመሓላለፍ ተኽእሎ ኣሎ ማለት እዩ። እቲ ሳልሳይ መንገዲ ኸዓ ብምስትንፋስ እዩ። እዚ ብምስትንፋስ ንብለና ካብ ደረቕ ባህርያዊ ድኹዕን መንበሪ ናይ ጥሪትን እቲ ናይ ጥሪት መንበሪ እውን ሓንሳብ ሓንሳብ ምስ ደረቐ ወይ ምስ ነቐጸ ንፋስ ሓፍ ኣቢሉ ከልዕሎ ኣብቲ ከባቢ እንድሕር ንኹስር ኣለና ኮይንና ካብኡ ብፍንጫና ወይ ኣስተንፊስና ክንስሕቦ በዚ እውን እቲ ሕማም ክመሓላለፈልና ይኽእል እዩ ማለት እዩ። ብሰለስተ መንገዲ ኮይኑ ብምብላዕ ምስታይ፣ ብምትንኻፍ ከምኡ ከዓ ብምስትንፋስ በዚ ኩሉ ኣገባብ መሓላለፍ ኣሎ ማለት እዩ። እቲ መጨረሻ ዘሎ ከም ሰብ ሞያ ላቦራቶሪ ናይ እንስሳት ክኾኑ ይኽእሉ ናይ ሰባት ኣብቲ ላቦራቶሪ ኣብ ዝሰርሕሉ ሳምፕል ወሲዶም መርመራ ኣብ ዝገብርሉ እዋን ኣብኡ እውን ናይ ኣፍንጫ መሸፈኒ ወይ ማስክ ንብሎ ብጥንቃቐ ክገብሩ ክእሎም ካብኡ ብንፋስ ተላዒሉ ምስ ነቐጸ ንዖም እውን ከጥቅዖም ይኽእል እዩ ማለት እዩ። በዚ ኩሉ መገድታት እዚኦም ገለ ካብቶም መመሓላለፊ መገድታት እዮም ማለት እዩ። ጽቡቕ። ኣብኣ ከለና ንክንቅጽላ ንክእለ ሕጂ እቲ ማዕረ ክንደይ እዮም ዝጸንሑ ኣብ ምንታይ ኣብ ምግቢ ኣብቲ ከባቢ እዚ ከዓ ክንርድኦ መታን እቲ መሰጋገሪ መገድስ ድርዒ ክኾኖ ማለት እዩ። ሕጂ ብሓፈሻ እቲ ባክቴርያ ብሩሴላ ማለት ኣብ ጠሊ ዘለውን ፀሓይ ብርሃን ዝወሓዶን ከባቢ እዩ ዝፈቱ ማለት እዩ። ሕጂ በዚ መሰረት ክንሪኦ ከለና እዚ ኣብ ደረቕ ሓመድ እሞ ከዓ ምስ ናይ ጥሪት ምትሕሓዝ ዘለዎ ከባቢ ናይ ጥሪት ዘለዎ ደረቕ ሓመድ ምስ ዝኸውን ክሳብ 6 ሰሙን ከይሞተ ክጸንሕ ይኽእል ማለት እዩ። ኣብ ልስሉስ ዝኾነ ከም በዓል ቺዝ፣ ፋርማጆ ልስሉስ ምስ ዝኸውን ድማ ማለት እዩ። እሞ ከዓ ኣቐዲሙ እቲ ንዑ ተጠቒምናሉ ዘለና ጸባ ደየምከናዮ ወይ ከዓ ከየፍላሕና ተጠቒምናሉ ምስ ንኸውን ከዓ እዚ ክሳብ 2 ወርሒ ኣብኡ ክጸንሕ ይኽእል እዩ ማለት እዩ። ከም ሳልሳይ ክንሪኦ ከለና ኣብ ጠሊ ዝበዝሖ ፀሓይ ብርሃን ድማ ዝወሓዶ ሓመድን ባህርያዊ ድኹዕን ከምዚ ሓውሲ ዘይደረቐ ማለት እዩ ምስ ዝኸውን እዚ ከዓ እቲ ኣዝዩ ንዕኡ ምቹእ ዝኾነ ባይታ ክሳብ 6 ወርሒ፣ ክሳብ ፍርቂ ዓመት ማለት እዩ፣ ኣብኡ ክጸንሕ ይኽእል እዩ ማለት እዩ። እዚ ኩሉ ክርድኦ። ስለዚ እቶም ኣብዚ ኣብ ኣመጋግባ ይኹን ኣብቲ ቦታ ኣብ ዝሰርሑ ዝዓዩ ሰብ ጥሪት ዝከለ ኩሉ እዚ ክርድእዎ። በዚ መሰረት ድማ እቲ መንበሪአን ጸሓይ ክኣትዎ ከም ዘለዎ፣ ብዝተኻእለ መጠን ጸሓይ ክኣትዎን ኣብ ግዜኡ ከዓ ቀልጢፉ ክጽረግ ከም ዘለዎን፣ እዚ እውን ሓደ ካብቲ ኣሽም ክጸርጉ ከለዉ ከዓ ከምቲ ዓንተቦይ ዝበልናዮ ማስክ ክሽፈኑ ከም ዘለዎም ንምፍላጥ ማለት እዩ። እታ ሳልሰይቲ እዚኣ ብዙሕ ሰብ ተኣሽሙ ዝጋገየላ ማለት እዩ። ኣብ ፍሪጅ ከይሞተ ንውሕ ዝበለ ሰሙናት ክጸንሕ ይኽእል እዩ። ዝኾነ ሰብ ዝሓስቦ እንታይ ኣብ ፍሪጅ ኣእቲኻዮ እንድሕር ጸኒሕካ ዝኾነ መግብሲ ካብ ምብካል ከም ዘድሕን ንፈልጥ ኢና። ብሩሴላ ግን ብኣንጻሩ ኣብ ዝሑል ቦታ ወይ ከዓ ኣብ ፍሪጅ ዝኣተወ መግቢ ዋላ ሓንቲ ጽልዋ የብሉን። ከምኡ ስለ ዝኾነ ክሳብ ሰሙናት እውን ዋላ ፈርማጆ ድና ቀሚጥና ዝኾነ ነገር ውፅኢት ጸባ ዝበልናዮ ማለት እዩ፣ ጸባን ውፅኢት ጸባን ከም ሓደ ጋራንቲ ክንወስዶ የብልናን ወይ ከዓ ከም ሓደ ነጽሀ ጌርና ክንወስዶ የብልናን። ስለዚ ኣብታ ምብላዕ ወይ ክንሰቲ ከለና ዝኾነት ነገር ኣውዒኻ ጥራሕ ኣፍሊሕካ ጥራሕ ክስተ ከም ዘለዎ ክትርዳእና ንደሊ ማለት ተወሳኺት። ጽቡቅ። ሕጂ ምናልባት እቲ ሕማም ካብ እንስሳታት ናብ ሰብ ሰጊሩ ንበሎ። መጀመርያ በዚ ሕማም እዚ ምስ ተጠቓዕካ ኣብ ሰብ ማለት እዩ፣ ተርእዮ ምልክታት እንታይ እዩ? እዋ፣ እዚ ሕማም እዚ ብዝሕ ዝበሉ ምልክታት እዮም ዘለዎም። እዞም ምልክታት እዚኦም ሓደ እቲ ቀንዲ መለለዩ ረስኒ እዩ ማለት እዩ። ረስኒ ኣለዎ፣ ቃንዛ መለጋግቦታት ኣለዎ፣ ረሃፅ ኣብ ግዜ ለይቲ፣ ቁሪ ቁሪ፣ ቃንዛ ርእሲ፣ ድኻም፣ ሸውሃት ምዕፃው፣ ምጉዳል ክብደት ሰብነት፣ እዚኦም ኩሎም ምልክታት እዚኦም ንሪኦም ዘለና ዝበዝሑ ምልክታት ናይቶም ኣራስንቲ ዝበሃሉ ሕማማት ንዕኡ ዝመሳሰሉ ዳርጋ ከምኦም እዮም። ንኽትፈልዮ እውን ኣሸጋሪ እዩ ዝኸውን ማለት እዩ። ሕጂ እዞም ኣራስንቲ ንብሎም ሕማማት ከም በዓል ዓሶ ክመሳሰል ይኽእል፣ ነዚ ታይፎይድ ንብሎ ሕማም ነዚ ክመሳሰል፣ ቲቢ እውን ነዚ ክመሳሰል እዩ፣ ነዚ ምልክታት እዚ ዘለዎ። ስለዚ ከምኡ ስለ ዝኾነ እዩ ከዓ ኣሸጋሪ ኣብ ምፍላዩ። ግን ኣለዋ ረስኒ ናቱ እትው ኢልካ ጽቡቅ ጌርካ ክትሓትት ከለኻ እቲ ታሪኽ ማለት እዩ። ረስኒ ናይ ብሩሴላ ንኣብነት ከምዚ ማዕበላዊ ንብሎ ኣታውን ወፃእን፣ ልዕል ኢሉ ጸኒሑ ዝትሕት፣ ድሓር ዝልዕል ዝትሕት፣ ከምዚ ማዕበላዊ ዓይነት ረስኒ እዩ። ካልኣይ ነገር ከዓ ንንውሕ ዝበለ እዋናት እዩ ዝጸንሕ እቲ ረስኒ ማለት እዩ። እዚ ቃንዛ መላገቦታት ከዓ ንብሎ ዘለና ብዝያዳ ብሩሴላ ዘጥቅዐን መላግቦታት ቃንዛ ዝገብረለን ቦታታት ኣለዋ። እዚአን ሓገዝቲ እየን። እዘን ክልተ ነጥቢ እንተን ቀንዲ ከማን ካብቲ ካልእ ነገራት ፈልየን ካብተን ኣራስንቲ ዝበሃሉ ሕማማት ክፈልያልካ ዝኽእላ። እዚ ድማ እተን ቀንዲ ዘጥቅዖ ቦታ እዚ ታሕተዋይ ዓንዲ ሕቖ ንብሎ ምስ ናይ ጎሎ ዘላገብ፣ ከምኡ ከዓ ናይ ጎሎ ከባቢ ፕላስ እዚ ናይ እግሪ ናይዘን ብርኪ መላግቦታት እዚአን ቀንዲ ካብተን ዘጥቅዐን እዩ ማለት እዩ። ካልኣይ ደረጃ እውን እዚ ናይ ዓንዲ ሕቖን የእዳውን የጥቅዕ ማለት እዩ። ቀንዲ ዘጥቅዐን ቦታታት ግን እዘን ናይ ዓንዲ ሕቖ ታሕተዋት ምስ ጎሎ ፕላስ እዘን ናይ ብርኪ ዘለዋ ዓበይቲ ዝበሃላ ወይ ከዓ ዕብይ ዝበላ መላግቦታት ኣብአን እዩ ዝያዳ ዘጥቅዕ ማለት እዩ። ክሳብ ምንቅስቃስ ዝስእኑ እውን ደረጃ እዮም ዝበፅሑ። እቲ ትሕት ኢልና ምስ ወረድና ኣብዚኣ ክሳብ ምንፃል ጥንሲ ዝበፅሕ ኣሎ ማለት እዩ። ኣብ ነፍሰ ጾር ኣደ ብዚ ብሩሴላ እዚ ምስ ትጥቃዕ ምንፃል ጥንሲ ከጋጥም ተኽእሎ ኣሎ። ምንፃል ጥንሲ ጥራሕ ዘይኮነ፣ ሓደ ቅድሚ ዕድሚኡ 9 ወርሒ ከይኮነ ምውላድ እውን ሓደ ካብቲ ሳዕቤናት ናይዚ ሕማም እዩ። ብዘይ እዚ ድማ ኣብ ማህፀን እቲ ቆልዓ እውን ክመውት ተኽእሎ ኣሎ። ነዚ ነፍሰ ጾር ኣደ በዚ ምስ ትጥቃዕ እዚ ኩሉ ጸገማት ከጋጥም ይኽእል እዩ። ካልእ እቲ ምልክታት ዘየርእዩ ኣለዉ። እዞም ምልክታት ዘየርእዩ እንታይ ማለት እዩ? ንኩሉ ግዜ ዘየርእዩ ማለት ዘይኮነ፣ ኣብዚኣ እንታይ ርኢና ኣለና? እቶም ምልክታት ሲ ካብ ሰሙናት ክሳብ ኣዋርሕ እዮም። ሓንሳብ ምስ ተለኽፈት ሰብ፣ እቲ ዝሓፀረ ዝበሃል ኣብ 5 መዓልቲ ምልክት ከርኢ ይኽእል እዩ። እቲ ዝነውሐ ዝበሃል ወይ ከዓ ዝደንጎየ ዝበሃል ድማ ክሳብ ናብ ዓመት ገጹ ዝጽጋዕ፣ 10 ወርሒ፣ 11 ወርሒ ምልክት ከይረአ ክጸንሕ ይኽእል እዩ ማለት እዩ። ብኸምኡ ኢና ከዓ ተለኺፎም ክንሶም ግን ምልክት ዘይብሎም ዘለዉ ሕሙማት ኣለዉና ማለት እዩ። እቲ ካልእ ካብዚ ወጻኢ ዘሎ ምልክታት ዝበሃል እንድሕር እቲ ሕማም ብግቡእ ዘይተሓኪሙ እሞ ኣብ ግዜኡ ሕክምና መጺኡ ሰብ እንድሕር ዘይተሓኪሙ ክመጽእ ዝኽእል ነገራት ሓልክታት እዩ። እዞም ሓልክታት እዚኦም ካብቲ ግዜ ምስ ወሰደ ክሳብ ኣብ ሓንጎል ከጥቅዑ ይኽእሉ እዮም፣ ክሳብ ኣብ ልቢ ከጥቅዑ ይኽእሉ እዮም፣ ናይ ኩሊት ከጥቅዑ ይኽእሉ እዮም፣ ሳምቡእ ከጥቅዕ ይኽእል እዩ፣ ዓይኒ ከጥቅዕ ይኽእል እዩ። እዚኦም ሕጂ ብሰንኪ ምድንጓይን ብግቡእ ኣብ ግዜኡ ሓገዝ ሕክምና ዘይምርካብን ማለት እዩ። ኣብኡ ምስ መጻና ሕጂ እቲ ምልክታት ከዓ ልክዕ ናይቲ ዝተጠቕዖ ኣካሊት ንብላ ወይ ከዓ ኦርጋን ናታ ምልክታት ከዓ ክጅምር ማለት እዩ። ግድን ሓንጎል ምስ ኣጥቅዓ ናይ ሓንጎል ምልክታት፣ ሽፋን ናይ ሓንጎል የጥቅዕ፣ ዋላ ንባዕሉ እቲ ሓንጎል ከጥቅዕ ይኽእል እዩ። ናይ ልቢ እውን ከጥቅዕ ይኽእል እዩ። ሰለስቲኦም ቀጸላታት ናይ ልቢ፣ ብፍላይ ከኣ እቲ ውሽጢ ዘሎ ቀጸላ ናይ ልቢ ከጥቅዕ ይኽእል እዩ። እዚኦም ኢንዶካርዳይቲስ ንብሎም ማለት እዩ። ብብዝሒ እቶም ክሞቱ ዝኽእሉ ሕሙማት ከማን ኣብዘን ሕልክታት እዚአን ብፍላይ ኣብ ናይ ልቢ ረኽሲ ምስ ዝገብር ክመውት ይኽእል እዩ ሰብ። ክሳብ ናይ ሓንጎል እውን ረኽሲ ምስ ዝገብር ኣብዚአን ክልተ ኣጋጣሚታት እውን ክሳብ ናይ ሞት ደረጃ ከብጽሕ ይኽእል እዩ። ዝበዝሐ ግዜ ስቓይ እዩ ዘለዎ። ንንውሕ ዝበለ ግዜ እቲ ሳዕቤናቱ ክንሪኦ ኢና ጸኒሕ ኢልና፣ ግን ኣብዚአን ቦታ እዚአን ወይ ከዓ ኦርጋን እዚአን ምስ ዘጥቅዕ ከዓ ናይ ሞት ደረጃ እውን ክበጽሕ ይኽእል እዩ ሰብ ማለት እዩ። ቁሩብ ምስታ ናይ ምንጻል ጥንሲ ኣገዳሲት እውን ስለ ዝኾነት ኣስፍሕ ኣቢልካ ክትገልጸልና፣ ስለምንታይ እዩ ጥንሲ ዝሰድድ? እወ፣ ሕጂ እንታይ ድኹን ዘሎ፣ ከም ዝኾነ ረኽሲ እንድሕር ነታ ኣደ ረኽሲ እቲ ብሩሴላ ኣጋጢምዋ፣ እንድሕር ረኽሲ ኣጋጢምዋ ኣሎ፣ ናይ ግድን ምምሕልላፍ ናይ ደም ስለ ዘሎ ናብቲ ቆልዓ ናብቲ ዕሸል ንኸይድ ናይ ደም ኦክስጅን ይኹን ካልእ ካርቦሃይድሬት ዝኾነ ነገራት ብኡ ስለ ዝሰጋገር እቲ ባክተርያ ኸዓ ናብኡ ናይ ምሕላፍ ተኽእሎ ኣለዎ። ብዙሓት ረኽስታት ኣለዉ፣ ገሊኦም ክሓልፉ ዘይክእሉ ናብ ናጽላ ናብቲ ጥንሲ ዘሎ፣ ገሊኦም ግን ክሓልፉ ዝኽእሉ ኣለዉ። እዚ እቲ ባህሪ ናቶም ናይቶም ባክተርያ ዝተፈላለዩ፣ ዋላ ቫይረስ እውን ከምኡ ማለት ዝሓልፉ ዝኽእሉን ዘይክእሉን ኣለዉ። ጽልዋ ዘምጽኡን ዘየምጽኡን ብኡ መሰረት ማለት። ስለዚ እዚ ባክተርያ እዚ ክሓልፍ ይኽእል እዩ። እንድሕር ሓሊፉ ኸዓ ልክዕ እቲ ናጽላ ከምኣ ልክዕ ሓደ ፍጡር ስለ ዝኾነ ክሳብ ዝወጽእ እምበር ሓደ ፍጡር ስለ ዝኾነ ኩሉ እቲ ንዓኣ ከጋጥማ ዝኽእል ሳዕቤናት ነቲ ቆልዓ ከጋጥሞ ይኽእል እዩ ማለት እዩ። ጽቡቕ። ስለዚ እተን ክመጻ ዝኽእላ ሰለስተ ነገራት እየን። ወይ ክንጸል ይኽእል፣ ወይ ኣብዚ ዕድሚኡ ቅድሚ 9 ወርሒ ዘሎ 7 ወርሒ ገለ ክውለድ ይኽእል፣ ዋላ ክሳብ ሞት ደረጃ ኣብኡ ከምቲ ንዓና ሓደ ሰብ ክቐትሎ ዝኽእል ንዑ እውን ክሳብ ሞት ኣብ ማህጸን ከሎ እውን ከብጽሐሉ ይኽእል እዩ። እዚአን ሰለስተ ነገር ማለት እዩ። ኣብ እንስሳታት እቲ ምልክታት ከመይ ይመስል ዶክተር? እወ፣ ሕጂ እታ ቀንዲ ርእስና ሎሚ ብዛዕባ ሰብ እኳ ተኾነ፣ ኣብ ሰብ ዘለዎ ጽልዋ እኳ ተኾነ፣ ግን እዚ ሕማም እዚ ኣብ እንስሳን ኣብ ሰብን ማዕረ ስለ ዘጥቅዕ፣ እቲ ክንገብሮ ዝግብኣና ጥንቃቐ ኸዓ መታን ኣቐዲምና እተን ጥሪሲ ገለ ምልክታት ምስ ኣርኣያ ብኣገን ዝኾነ ኣልያ ክግበረለን፣ ምስ ሚኒስትሪ ሕርሻ ተረዳዲእኻ ዘድልየን ነገራት መታን ክውሰነለን ስጉምቲ ናብ ሰብ ከይሰገረ ከሎ ንኣፍልጦ መታን ክኸውን ምልክታት ኣለወን። እንዳ ዝበልካ እዛ ሕጂ ምልክታት ሓንቲ እታ ቀጻሊ ምንጻል ወይ ከዓ ምብርዓን ጥንሲ ኣብ ጥሪት ኣሎ። እዚኣ ሓንቲ ካብተን ኣብታ ርእስቲ ኣላ ቁጽሪ 6 ላትካ ስእሊ ከማን እንተርኢና። እወ፣ እዚ ሕጂ እቲ ገለ ካብቲ ናይ ብሩሰላ ሓንቲ ጥሪት ወይ ከዓ ላም ማለት እዩ፣ ተደጋጋሚ ግዜ ትንጽል እንድሕር ኣሎ ኮይና ወይ ተበርዕን እንድሕር ኣሎ ኮይና፣ እዚ ሓደ ካብቲ ምልክት ናይ ሕማም ብሩሴላ ክህልዋ ከም ዝኽእል ነታ ላም ክንጥርጥራ ክንክእል ኣለና ማለት እዩ። መመርመሪ ስለ ዘሎ ምስቶም ሚኒስትሪ ሕርሻ ንዕኦም ዝምልከቱ እንዳተሓባበርካ እውን ከምዚ ዓይነት ተርእዮ እንድሕር ርኢኻ ክትጥርጥራ ክትክእል ኣለካ ማለት እዩ። ካልእ ምልክታት እውን ኣለውን። መድሓንቲ ኣብ ውሽጢ ማህፀን ይተርፍ። ዝኾነ ሓንቲ ጥሪት ምስ ወለደት ኣብ ግዜኡ ኣብ ሕፅር ዝበለ ግዜ እቲ መድሓንቲ ዝወፅእ፣ ግን ኣብኡ ነዊሕ እዋን ምስ ዝተርፍ እዚ እውን ሓደ ካብቲ ምልክት ናይ ሕማም ብሩሴላ ክህልዋ ይኽእል እታ ጥሪት ማለት እዩ። ከም ሳልሳይ ምውሓድ ዝሕለብ ጸባ እዩ። እቲ ጸባ ኩሉ ዓይነት ነገር መግብታት እናረኸበት ከላ ሓንቲ ጥሪት ጸባ ኣዝዩ ውሑድ ዝኸውን እንተኾይኑ፣ እዚ እውን ገለ ካብቲ ምልክት ናይ ሕማም ብሩሴላ ክኸውን ከም ዝኽእል ክንጥርጥር ኣለና ማለት እዩ። ካልእ ተወሳኺ ሕበጥ ኣብ ፍረ ነብሲ ናይ እንስሳ ኣብቶም ተባዕትዮ ማለት እዩ። ድሕሪኣ ዘላ ስእሊ ከምዚ ንሪኦ ዘለና ቀዳመይቲ ኣብ ፍረ ነብሲ ሕበጥ ዝገብር ማለት እዩ፣ ተባዕታይ ምስ ዝኸውን ማለት እዩ። ብድሕሪኣ ዘላ ከማን ሕበጥ ኣብ መላገቦታት ወይ ከዓ ነድሪ ምስ ገበረ ሕበጥ ዝገብር፣ እዚ እውን ካብቲ ምልክታት ናይ ሕማም ብሩሴላ ኣብ እንስሳታት እዮም። እዚኦም ምልክታት እዮም ማለት። እዚኦም ምልክታት ምስ ንርኢ ንሕና ሕጂ ክንገብር ዘለና ቅልጥፍ ኢልና ናብቶም ዝምልከቶም ሚኒስትሪ ሕርሻ ከምዚ ከምዚ ኣሎ ኢልና እንድሕር ሓቢርና ብኣግኡ ናብተን ካልኦት ጥሪት ከይተጋፍሐ ናብ ሰብ ከይሰገረ ከሎ ሓደ ስጉምቲ ክውሰድ ይኽእል እዩ ማለት እዩ። ሕራይ ዶክተር፣ ጌና ክንቅጽል ኢና። ክቡራት ተኸታተልትና፣ ኣልዒልናዮ ዘለና ዛዕባ ብሩሴላ እዩ። ሕማም ብሩሴላ ኣብ ሰብን እንስሳን ክኽሰት ዝኽእል ሕማም ከዓ ክኽትል ዝኽእል፣ ክሳዕ ሞት ከብጽሕ ዝኽእል ሓደገኛ ሕማም እዩ። ነዚ ኣመልኪቱ ድማ ዶክተር ሳሙኤል ወልደገብርኤል ምሳና ኣብ ስቱድዮ ኣሎ። ክቡራት ተዓዘብትና፣ ንዶክተር ሳሙኤል ኣብዚ ኣርእስቲ እዚ ዘለኩም ሕቶታት ጎኒ ጎኒ ቃለ መጠይቕና ማለት እዩ ከተቕርቡ ከም ትኽእሉ ካብ ሕጂ ክሕብር እደሊ። ቁጽሪ ቴሌፎናትና ከምቲ ንቡር 12 24 54 ወይ ድማ 12 24 74 እየን። በዘን ቁጽሪ ቴሌፎናት እዚአን ብምድዋል ንዶክተር ሳሙኤል ኣብ ሕማም ብሩሴላ ሕቶ ከተቕርብሉ ከም ትኽእሉ ደጊመ ይሕብር። ዶክተር፣ ከምዚ ክጥቀስ ዝጸንሐ እቲ ምልክታት ናይ ሰብን እንስሳን ዳርጋ ዝመሳሰል እውን ኣለዎ እዩ። ኣቐዲምካ ከም ዝጠቐስካዮ ግን ሕማም ብሩሴላ ሓደ እንስሳ ከም ዝሓመመ ወይ ከም ዘይሓመመ ንክትፈልጦ ኣዝዩ ኣሸጋሪ እዩ ትብል ጸኒሕካ። ብኸመይ እዩ ዝፍለጥ? ሰብከ ብቐሊሉ ክትፈልጦ ትኽእል ዶ? በዚ ሕማም ምጥቅዑን ዘይምጥቅዑን እንታይ ኣገባብ ነጸርታ ኢኹም ከተጥቀሙ? ጽቡቕ ሕቶ እዩ። ሕጂ እታ ዝኾነ ሰብ መጀመርያ መጺኡ ጥርዓን ሒዙ ዝመጽእ ናብ ሕክምና። ጥርዓን ማለት እቶም ምልክታት ንዖም ደሸግርዎ ዝበሎም ከምቲ ዓንተወይ ዝጠቐስናዮ ምልክታት ሒዙ ይመጽእ ማለት እዩ። ሕጂ እቶም ምልክታት ከምታ ተሸግር ዝበልና እቶም ምልክታት ሒዝዎም ዝመጽእ ናይቶም ካልኦት ኣረስንቲ ዝበሃል ሕማማት ዝመሳሰሉ ምስ ምዃኖም ሕጂ እንታይ የገድስ ኣብ ርእሲኣ ሓደ ጥብቕ ኢልካ ነተን ምልክታት፣ ብፍላይ ኣብታ ረስንን መላገቦታት ቃንዛ ዘለዎም ቦታታት ኣበይ ምዃነን ንኽንደይ እዋን ከም ዝጀመሮ እቲ ሕማም ጽቡቕ ጌርካ ኣጥቢቕካ እንድሕር ሓቲትካዮ ገለ ኩሉ ክህበካ ይኽእል እዩ፣ ገለ ስእሊ ክህበካ ይኽእል እዩ። ብድሕሪኡ ኣገዳሲ ቅድሚ እቲ መርመራ ምብጻሕና ታሪኽ ናይቲ ሕሙም ኣገዳሲት እያ። ምልክታት ሒዙ ምስ መጸ ታሪኽ ናይቲ ሕሙም ምስ ጠርጠርካዮ ሓንቲ ግዜ እቲ ሕሙም እንታይ ዓይነት ህይወት እዩ ዘለዎ? ምስ ጥሪት ብቐረባ ዝነብር ድዩ? ጸባ ዝግልገል ዝሰቲ ድዩ? ከይወዓየ ዝሰቲ እንተ ነይሩ ከመይ? ምናልባት ቅድሚ ሕጂ እውን ከምዚ ዓይነት ሕማም ሓሚሙ ተፈዊሱ እንተ ነይሩ እውን ምሕታት ኣገዳሲ እዩ። ገለ ስድራ ቤት፣ ኣባላት ስድራ ቤት እውን ከምዚ ዓይነት ምልክታት ዘለዎም እንድሕር ኣሎ ኮይኑ፣ እዚታት ኩሉ ነቲ ሒዝዎ መጺኡ ዘሎ ምልክታት ናይ ብሩሴላ ጠርጢርካ ዘለኻ ኣራጓዲ ይኸውን ማለት እዩ። እዘን ክልተ ነገራት ምስ ሓዝካ ናብታ መርመራ ኢኻ ትኸይድ ማለት እዩ። መርመራ ብደም መርመራ ኣሎ፣ ዝተፈላለየ ዓይነት ደም መርመራ ኣሎ፣ ግን እቲ ንጥቀመሉ ኣብዚ ኣግሉቲኔሽን ታይተር ጌርካ ትገብረሉ ምርመራ ፕላስ ሮዝ ቤንጋል ንብሎ ናይ ደም መርመራ እዩ። እዚ ኩሉ ዝውሰድ ብኡ ጌርና ድማ ነነጽሮ ማለት እዩ። ሕጂ እተን ምልክታትን ታሪኽ ናይቲ ሕሙምን ኣገደስቲ ዝኾናሉ ዘለዋ ምኽንያት ሓደ እቲ ናይቲ መርመራ ከምዚ 100% 100 ካብ 100 ቀልጢፉ ተኣሲሙ ዝነግረና ነገር ስለ ዘይኮነ፣ ምስተን ምልክታትን ታሪኽ ናይቲ ሕሙምን ኣላጊብና ግን ወይ ደሚርና ናብ ሓደ መደምደምታ በጺሕና ክንበጽሕ ንኽእል ማለት እዩ። ስለዚ በቲ መጨረሻ መመርመሪ ብደም መርመራ እዩ ዝግበር። ኣብ ዓድና ኸዓ ኣሎ፣ ዋላ ኣብ ሆስፒታልና እውን ከይተረፈ ንገብሮ ኢና ማለት እዩ እዚ መርመራ እዚ። ጽቡቕ። ከምቲ ኣቐዲምካ ክትጠቕሶ ዝጸናሕካ ዝተፈላለየ ሃስያታት ከም ዘሎ እዩ ክጥቀስ ጸኒሑ ኣብ ጥዕና ወዲ ሰብ ይኹን እንስሳታት ሕማም ብሩሴላ። እስከ ብሓፈሽኡ እቲ ናቱ ሳዕቤናት ወይ ሓቅታት ናቱ እንታይ እዩ? ማዕረ ክንደይ እዩ ሃሳዪ እዚ ሕማም እዚ ኣብ ሓደ ሕብረተሰብ እንድሕር ደኣ ግኒኑ? እወ፣ እዚኣ ጽብቕቲ ሕቶ እያ። ምኽንያቱ ሕማም ብሩሴላ ብዙሕ ነገር እዩ ዝትንክፍ ንወዲ ሰብ። ኣብ ብዙሕ ነገር ስለ ዝትንክፎ ኣገዳሲት እያ። ቅድሚ ናብኣ ምኻድና ግን ምስ ናይ ቅረቱ ኣብታ ቀዳመይቲ ስእልታት ኣለዋ፣ ቁጽሪ ሓደን ክልተን ዘለዋ ስላይድ። ጽቡቕ። ማዕረ ክንደይ እዩ እቲ ሕማም ኣብ ከባቢና ንኣብነት ዋላ ከመይ ከም ዝነበረ ኣብርህ ክነብል እሞ፣ ጽቡቕ። ደሓር ናብታ ሕቶኻ ክንምለስ ኢና። ጽቡቕ። እዚኣ ንሪኣ ዘለና እቲ ሕማም ኣብ ሆስፒታልና መጺኦም ተሓከሙ ጥራሕ እዮም። መጺኦም ናይ 3 ዓመት ኢና ኣብዚኣ ዘርጊሕና ዘለና። ኣብ ሆስፒታልና መጺኦም ተመርሚሮም ዝተፈዊሶም ንገዝኦም ዝኸዱ ማለት እዩ። ኣብ 2018 43 ከባቢ ነይሮም ማለት እዩ። ኣብ 2019 ወሲኹ ዕጽፊ ኮይኑ ካብ 97 ከባቢ መጺኦም ተመርሚሮም ተሓኪሞም ከይዶም። ኣብዚ ዓመት እዚ 2020 ካብ ወርሒ 1 ክሳብ ወርሒ 7 ጥራሕ ግን 211 ሕሙማት መጺኦም ተመርሚሮም እቲ ሕማም ከም ዘለዎም ተረጋጊጹ ድማ ተሓኪሞም ከይዶም። ሕጂ እንታይ እዩ ዝኸውን ዘሎ ክንሪኦ ከለና ብጣዕሚ እንዳወሰኸ ኣብ ውሽጢ 7 ወርሒስ 211 ዝኾኑ ሕሙማት ተሓኪሞም ከይዶም። ስለዚ እቲ ዓቐን ማዕረ ክንደይ ዝርግሐ ከም ዘለዎ ኣፈናዊ ቅኑዕ ሪሰርች ጌርካ ክግበር ዝኽእል ነገር እዩ። ከምኡ ዓይነት ሓሳብ እውን ኣሎ ኣብ ዞባና፣ ብደረጃ ዞባ ከምኡ ክንገብር ዳርጋ ናብ ምጽፋፍ ከይዱ ኣሎ እቲ ግቡእ ሪሰርች ንክንገብር ማለት እዩ። ኣብ ሰብን ኣብ እንስሳትን ማዕረ ክንደይ ዝርግሐ ኣለዎ። ግን እዚኣ ንእሽተይ ስእሊ ማዕረ ክንደይ ከም ዘጥቅዕ፣ ድሕሪኣ ዘላ ስእሊ እዚ ብክሊ ዕድመ እዞም ሕማማት እዚኦም ዳርጋ ኣብ ኩሉ ዕድመ ትሕቲ 5 21 ነይሮምና። ካብ 5 ክሳብ 10 ዓመት፣ ክሳብ 14 ዘሎ 75 ሕሙማት ነይሮምና። ልዕሊ 14 ወይ ከዓ እቶም እኹላት ኩሉ ዕድመ ዝጠቓልሉ ከዓ ክሳብ 126። ስለዚ ንእሽተይ ኣይብል ዓብዪ ይብል ንኹሉ ዘጥቅዕ ምዃኑ ኢና ክንርኢ ንኽእል። ካብዚኣ ድሕሪ እዚኣ ዘላ፣ እዚኣ ከዓ ብክሊ ብናይ ፆታ እያ። ፆታ ኣብ ኣንስታይን ኣብ ተባዕታይን ብምልኡ ብማዕረ እዩ ዘጥቅዕ ማለት እዩ። ተባዕታይ ይብል ኣንስታይ ይብል። ስለዚ ነፍሰ ጡር ትህሉ፣ ንእሽተይ ቆልዓ ትህሉ፣ ዓቢ ትህሉ፣ ኣብ ኣዴታት ኣብ ኩሉ ብማዕረ ከም ዘጥቅዕ መርኣያ ማለት እዩ። ድሕሪ እዚኣ እዚ ገለ ካብቶም ስእልታት ሽዑ ዝወሰድናዮም ማለት እዩ። ተሓከምቲ ኣብ ሆስፒታልና ደቂሶም ተሓኪሞም ዝኸዱ ብስድራ ቤት እዮም። ኣብዚኣ ትሪኦ ዘለኻ እዚኦም ክልቲኦም እዮም ሕሙማት። እቲ ኣላዩ መስለና ኣሎ፣ ግን ክልቲኦም እዮም ሕሙማት ዘለዉ። ክልቲኦም እዮም ሕሙማት። ኣብቶም ከምኡ ኩሎም ክልቲኦም እዮም ሕሙማት። እዚ ከዓ ከምኡ። ካብታ ዝወሰድዋ ጸባ ድያ፣ ምግቢ ድያ፣ ሕጂ ዝተፈናፈዋ ኣብ ሓንቲ ፋሚሊ ስድራ ቤት ኩላ። ልክዕ። ሓደ እንድሕር ጸባ ይሰቲ ኣሎ ኣብታ ገዛ ኩሎም ንከምኣ ናይ ምስታይ፣ ከየውዓኻ ናይ ምስታይ። ካብ ሰብ ናብ ሰብ ግን ይመሓላለፍ ድዩ ዶክተር? ካብ ሰብ ናብ ሰብ ኣይመሓላለፍን እዩ። ካብ እንስሳት ጥራሕ እዩ። ግን እቲ ባህሪ ናይታ ገዛ እንድሕር ጸባ ኣብኣ ከለኹም ዝሰትዩ ኮይኖም ብምሉኦም እዮም ብሓንሳብ ክሰትዩ፣ ብሓንሳብ ከዓ ይልከፉ። እዚኦም ክልተ ንበልና ክሳብ ኣርባዕተ ካብ ሓንቲ ስድራ ቤት ልዕሊኡ እውን መፂኦም ተመርሚሮም ተሓኪሞም ዝኸዱ ኣለውና ማለት እዩ። እዚ ገለ ስእሊ ነቲ ሰብ ሕማምሲ ማዕረ ክንደይ ጽልዋ ከም ዘለዎ ንምርኣይ ማለት እዩ፣ ኣብ ፋሚሊ ከይተረፈ። ብድሕሪኣ ናብታ ሕቶ። ጽቡቕ። ማዕረ ክንደይ እዩ እቲ ናቱ እቲ ሳዕቤናት ሕጂ፣ ሳዕቤናት፣ እታ ሕቶ ከዓ ቅንዕቲ ጽብቕቲ ሕቶ እያ። ሳዕቤናት ሕማም ቡርሰላ ክንርኢ ከለና ኣብ ብዙሕ ነገር እዩ። ሓደ እቲ ጥዕናዊ ኣሎ፣ ማሕበራዊ፣ ቁጠባዊ፣ ኣብ ሰለስቲኡ እዩ ዘጥቅዕ፣ ጽልዋ ዘለዎ። ስለዚ በብሓደ ክንሪኦ እንተኾይና፣ ሓደ ኣብቲ ጥዕና ብዓብዩ ኣቐንዛዊ እዩ። ቃንዛ ነፍሲ ከባድ እያ። ስለዚ ሓደ ሰብ እሞ ከዓ ንነዊሕ ግዜ ክሮኒክ ዓይነት ስለ ዝኾነ ንኣዋርሕ ቃንዛ ናይ ብርኪ ወይ መላገቦታት ክትጸሮ ኣይትኽእልን ኢኻ። ክሳብ ምኻድ ምስኣን እውን ኣሎ። ቃንዛ ጥራሕ ዘይኮነ ብሰንኪ ናይቲ ቃንዛን ከምኡ ከዓ እቲ ብርኪ ወይ እቲ መለጋግቦ እንዳተረረ ስለ ዝኸይድ ንኸንቀሳቐስዎ ቃንዛ ስለ ዝገብረሎም ሱቕ ናይ ምባል ባህሪ ኣሎ። ብኡ መሰረት ድማ ንኣዋርሕ እንድሕር ከምኡ ኢሉ ድማ ክንቀሳቐስ ክተርር ክደርቕ እውን ይኽእል እዩ። ክሳብ ምንቅስቓስ ዝስእን እውን ክኸውን ይኽእል። እዚ እቲ ሓደ ካብቲ ሳዕቤናት ናቱ ማለት እዩ። እቲ ካልእ ድማ ግዝያዊ ስንክልና ከምዛ ክብላ ዝጸናሕኩ ምስ ተረረ ኩሉ ደሪቑ ምስ ኣበለ ክሳብ ብፊዚዮቴራፒ መድሃኒት ወዲኦም ምስ ከዱ ኣብ መጨረሽኡ ብፊዚዮቴራፒ እንዳገበርካ ክሳብ እግሮም ክንቀሳቐስ ትገብሮ ደረጃታት ኣሎ። እዚ ማለት ዋላ ንኹሉ ግዜ ነባሪ ዝኾነ ስንክልና ይግበር፣ እንተኾነ ግን ንኣዋርሕ ዝኸውን ግዝያዊ ስንክልና የምጽእ እዩ ማለት እዩ። ብድሕሪኡ እቲ ሃልኪ መድሃኒትን ገንዘብን እዩ። እቲ ሕሙም ክፍወስ እንተኾይኑ ብዙሕ ዝበለ መድሃኒት መርፍእን ብኸይናን ዝውሰድ ኣሎ። ክሳብ ሆስፒታል ናብ ክልተ ሰሙን ደቂሱ ክወስዶ ኣለዎ እቲ መርፍእ። ብድሕሪኡ እቲ ከኒና ን42 መዓልቲ ዝኸውን ክወስዶ ኣለዎ። እዚአን እተን ዝወሓዳ እየን። እዚአን እተን ዝወሓዳ ሃልክታት ምስ ዘይገብር ጥራሕ። እዚ እቲ ደሓን ዝበሃል ደሓን ዝበሃል። ድሕር ሃልክታት ገይሩ እሞ ናይ ልቢ ረኽሲ፣ ናይ ሓንጎል ረኽሲ፣ ካልእ ካልእ እንድሕር ከይዱ ናብ ኣዋርሕ እዩ ዝኸይድ መድሃኒታት፣ ክሳብ ሰለስተ ኣርባዕተ ወርሒ እዩ ዝኸይድ ማለት እዩ። ስለዚ ንክንድዚ ዝኸውን መድሃኒት ከዓ እዞም መድሃኒት እዚኦም ከዓ ንቡርሰላ ጥራሕ ኣይኮኑን ዝጠቕሙ፣ ንኻልኦት ኣገደስቲ ዝበሃሉ ሕማማት መፈወሲ እዮም ኣብቲ ትካል ጥዕና። ስለዚ ሓደ ሰብ ጥራሕ ብዙሕ እዩ ዘህልኽ። እዚ ድማ ሃልኪ ወይ ጸቕጢ ነቲ ሕክምና ኣለዎ። ብዓብዩ ንሱ እውን መድሃኒት ብዙሕ እዩ ዝወስድ ዘሎ። እዚ ከዓ ኣብ መጨረሽኡ ገንዘብ እዩ ዝኸፍለሉ። ግድን እቲ መድሃኒት ወሲድዎ ብምሉኡ ክንዲ ዝኸውን መድሃኒት ወሲዱ ገንዘብ እንድሕር ከፊልዎ፣ እዚ እውን ሓደ ካብቲ ንዕኡ ጽልዋ ዘለዎም። ድሕሪ ሰለስተ ኣርባዕተ ሓሚሞም ከ ናይ ሰለስቲኦም ኣርባዕቲኦም ዝመጽእ ናይ መሐከሚኦም ገንዘብ ብዙሕ ይኸውን። ስለዚ ዝበዝሑ ከዓ እዚኦም ምስ ጥሪት ዘብሉን ኣብ ገጠር ዝነብሩን ስለ ዝኾኑ ጽልዋ ኣለዎ ማለት እዩ። ከም ሳልሳይ ክንሪኦ ከለና እቲ ምብኳር ስራሕ። እዚ ምብኳር ስራሕ ብክልተ ዓይነት ክንሪኦ ንኽእል ኢና። በቲ ሓደ ምስ ሓመመ ደሎ ኣብ ገዝኡ ኮፍ ኢሉ እዚ መለጋግበቱ ምንቅስቓስ ኣብዩ ክዓዪ ዝግብኦ፣ ነታ ስድራ ቤት ወፊሩ ሰሪሑ ከምጽእ ዝግብኦ ካብ ስራሕ በኺሩ ኣሎ። በቲ ካልእ ኸዓ ኣብ ሕክምና ኸዓ ከም ዝበልና ክሳብ ክልተ ሰሙን ልዕሊኡን እውን ክድቅስ ይኽእል እዩ ማለት እዩ። እዚ ኩሉ ብኩራት ናይ ስራሕ ነታ ስድራ ቤት ዓቢ ጾር ዝኸውን። ብዓብዩ ኸዓ ነቲ ኣስራሓይ ከማን ንባዕሉ እቲ ከፍርዮ ዝግብኦ ስለ ዘየፍሪ ዘሎ፣ ነታ ስድራ ቤትን ነቲ ኣስራሕን ወይ ትካል ተኾይኑ መንግስታዊ ይኹን ዋላ ብሕታዊ፣ እዚ ኩሉ ዓቢ ጽልዋ ኣለዎ ማለት እዩ። ስለዚ እዚ ማሕበራዊ። እቲ ሳልሳይ ክንርኢ ከለና፣ ከም ምጉዳል ፍርያምነት ናይ እንስሳታት እዩ ማለት እዩ። ዓንተቦይ ርኢና ጸኒሕና፣ ስእሊ እውን ርኢና ጸኒሕና፣ ብብዝሒ የበርዕና። ጸባ እውን ከምኡ ይጎድል። እዚ ኩሉ እንታይ ዝኸውን? እንድሕር ፍርያምነት ናይ እንስሳታት ጎዲሉ፣ እንታይ ዝመጽእ መጨረሽኡ? ምጉዳል ውጽኢት እንስሳ። እቲ እንስሳ፣ ውጽኢት እንስሳታት እንታይ ማለት? ከም በዓል ስጋ፣ ጸባ፣ ውጽኢት ጸባን ቆርበት፣ እዚ ብምሉኡ ኣዝዩ ይጎድል ማለት እዩ። እንድሕር ጎዲሉ ኸኣ፣ እዚ ኸኣ ክሳራ እዩ ዝኸውን፣ ነቲ ሕብረተሰብን ንሃገርን ብምሉኡ ክሳራ እዩ ዝኸውን ማለት እዩ። እዘን ኣለዋ። ብድሕሪ እዚ ሰደድ እንስሳን ውጽኢት እንስሳን ይዓግት። እቲ ሓደ ብምውሓደን፣ እንድሕር ውሒደን ንሰደድ ዝኸውን ክህልወካ ኣይክእልን። በቲ ካልኣይ ከኣ ሕማም ከም ዘሎ ብብዝሒ እንድሕር ተፈሊጡ ኣብቲ ከባቢ ይኹን ኣብቲ ሃገር እንድሕር ኣሎ ኮይኑ፣ እቲአን ዝዕድጋ ዕድጊ ክገብራልካ ኣይክእላን እየን። ምኽንያቱ ሕማም ዘለዎ እንስሳ ክገዝእ ዝደሊ ዝኾነት ሃገር ወይ ካልእ ሕብረተሰብ ስለ ዘየለ፣ እዚ ድማ ይዓግተካ። ነቲ ናትካ ሰደድ ክትገብሮ ዝግባኣካ ብዙሕ ኢኻ እንስሳ ክትገብር፣ ዋላ እቲ ናይ ቆርበት ዋላ ጨጉሪ እውን ከይተረፈ ንሰደድ ክኸይድ ዝኽእል፣ እዚ ኩሉ ውጽኢት ብምሉኡ እንታይ ይኸውን? ይዕገት ማለት እዩ፣ ወይ ከዓ ይተዓናቐፍ ማለት እዩ። ስለዚ ኣብ መጨረሻ ዝመጽእ ብሓፈሽኡ ሃስያ ኣብ ቁጠባ ሃገር ኣሎ ማለት እዩ። ሃስያ ኣብ ቁጠባ ሃገር ኣብቲ ናይ ጥሪት ዝወረደ እቲ ሰብ ስራሕ ይሰርሕን ኣሎ፣ ኣይፍርን ኣሎ። እዚ ኩሉ ተጠቓሊሉ ሃስያ ኣብቲ ናይ ቁጠባ ናይ ሃገር ከዓ ዓብዪ እዩ ዝኸውን ማለት እዩ። እዚታት ኣለዎ ሳዕቤናት። ሕራይ፣ ምናልባት ኣብቲ ኣገባብ ፈወስኡ ክንዛረብ ዶክተር፣ ብብሩሴላ ዝሓመመ ሰብ ሙሉእ ብሙሉእ ክሓዊ ክእል ዶ? ኣብ ክንደይ ግዜ ከ ይሓዊ? እንታይ ዓይነት ኣገባብ ፍወሳ ኢኹም ከ ትገብርሉ? እዋ፣ እዚ ፍወሳ ሕጂ እዚ ሕማም እዚ ብቡርሴላ ዝበሃል ባክቴርያ እዩ ዝመጽእ ኢልና። እዋ። ስለዚ እቲ ንህቦ መድሃኒት ከዓ ጸረ ባክቴርያ እዩ ማለት እዩ። እዚ ጸረ ባክቴርያ ከም ዘበልናዮ እንድሕር ኣብቲ ሓልክታት ዘይበጽሐ ኮይኑ፣ ዝለዓለ ክሳብ 14 መዓልቲ መራፍእ ዝወስዶ ኣሎ ጸረ ባክቴርያ ማለት እዩ። እቲአን ከኒናታት ከዓ ክሳብ 42 መዓልቲ ዝውሰድ ከኒና፣ ንሱ እውን ጸረ ባክቴርያ ክልቲኡ እዚ ይወስዶ። እዚኦም እቶም ደሓን ዝኾኑ ወይ ኣብ ሓልክታት ደረጃ ዘይበጽሑ ማለት እዩ። ብግቡእ እንድሕር ወሲዶም እውን ክሓውዩ ይኽእሉ እዮም። ግን ከማይ ኢላ ከላ ኣብ ደግሲ ግን ኣሎ። እዚኣ ካብ 5 ክሳብ 15 ሚእታዊት ዝኸውን ደግሲ ከጋጥም ይኽእል ማለት እዩ። ዋላ መድሃኒት ወሲድካ ከለኻ? ኦ፣ ዋላ መድሃኒት ወሲድካ ከለኻ። እዚ ሓደ እቲ መድሃኒት ንንውሕ ዝበለ ግዜ ዝውሰድ ብምዃኑ ሰብ ሕሽ ምስ በሎ፣ ብፍላይ እተን ኣብ ሆስፒታል 14 መዓልቲ ወጊእኻዮ ምስ ከድካ፣ ምስ ወደእተን ከኒና ኣብ ገዝኡ እዩ ዝቕጽለን። ሕሽ እንበሉ ናይ ምቁራጽን ሸለል ናይ ምባልን ተኽእሎታት ብብዝሒ ስለ ዘሎ፣ ዋላ እውን ዕግርግር ኣቢሉ ንገለ ኢሉ ኣብ ነቲ መድሃኒት ብግቡእ ዘይምውሳድ ስለ ዘሎ፣ ብባህሪኡ ዋላ ብባህሪኡ እቲ መድሃኒት ብጀካ ንሱ ከማን ብባህሪኡ እውን ደግሲ ናይ ምግባር ተኽእሎ ዘለዎ ሕማም ስለ ዝኾነ፣ ካብ 5 ክሳብ 15 ክሳብ 10 ከባቢ ዝኾኑ ደግሲ ኣለዎ ማለት እዩ። ደግሲ ከጋጥም ይኽእል እዩ። እዚ ሕጂ ዝበዝሕ ግን ይፍወስ እዩ ዘሎ ማለት እዩ። በቲ ብግቡእ እንድሕር ወሲዱ እቲ መድሃኒት ዝበዝሕ ይፍወስ እዩ። ከምቲ ዝበልናዮ ግን እንድሕር ሓልክታት ኣምጺኡ ክሳብ ናይ ኣዋርሕ ዝኸውን መድሃኒት ክወስድ ይግደድ እዩ ማለት እዩ፣ እቲ ሕሙም ማለት እዩ። በዚ መርመራ ተገይሩ ብድሕሪኡ እውን ነፃ ከም ዝኾነ ክፍለጥ ይኽእል እዩ ማለት እዩ። ምስኣ ግን ክውስኸልካ እዚኣ ምትከለ መድሃኒት ብኸምዚ ገባብ ንሓደ ሕሙም ንፍውሶ እኳ እንተኾንና፣ እንተኾነ ግን እቲ ዝወስዶ ግዜ ኣብ ሕክምና ክሳብ 14 መዓልቲ ዓራት ሒዙልካ ኣሎ። ብዓብዩ እቲ ዘጥፍኦ ገንዘብ ከምቲ ዓንተይ ዝበልክዎ ንዕኡ ዝኸውን ሰለስተ ኣርባዕተ ሕሙማት ምስ ዝህልውኻ ሓንቲ ስድራ ቤት፣ እዚ ኩሉ ዓቢ ጾር ስለ ዝኾነ ነቲ ስድራ ቤትን ነቲ ሕክምናን ዋላ ነቲ ትካል ጥዕና እውን ጸቕጢ ስለ ዝኾነ እቲ ዝሓሸ ክንጸቕጠሉ ዝግብኣና ኣነ ሕጂ ኣብቲ ምክልኻል ማለት እዩ። እታ ዝበለጸት ኣማራጺት ነዚ ሕማም እዚ ንሕማም ብሩሴላ ንምጥፋእ ወይ ከዓ ንምግታእ እታ ዝበለጸት ምክልኻል እያ ማለት እዩ። ሕጂ ኣብኣ ኢና ጸቒጥና ክንዛረብ ዝደሊ ኣነ ማለት እዩ። ጽቡቕ፣ እስከ እታ ምክልኻል ትብላ ዘላ ከመይ እያ? ከመይ ጌርካ ኢኻ ትከላኸሎ? ማዕድኻ ከተመሓላልፈሉ ትኽእል? ሕጂ እዚኣ ሕማም ብሩሴላ ከምቲ ዝበልናዮ ኣብ ሰብ ጥራሕ ኣይኮነን፣ ናይ እንስሳን ናይ ሰብን እዩ። ከምኡ ስለ ዝኾነ ኸዓ ብዙሓት ኣካላት እዮም ዝሳተፉ። ነዚ ሕማም እዚ ንምግታእ ብዙሓት ሚኒስትርታት ወይ ኣካላት እዮም ዝሳተፉ ማለት እዩ። እቲ ቀዳማይ ከም መከላኸሊ ክንወስዶ ዝግባኣና ሓደ እቲ ምቁጽጻር እንስሳታትን ውጽኢት እንስሳን ማለት እዩ። ሕጂ ምቁጽጻር እንስሳታት እንታይ ማለት እዩ? ብባህሪ ከም ልምዲ ብባሕሪ ከባቢ ክረምቲ ኣሎ፣ ኣብ ናይ ከበሳ ንፈልጦ ከዓ ክረምቲ ከዓ ኣሎ። ሕጂ ክረምቲ ብባሕሪ ኣብ ዝኾነሉ እዋን እተን ናይ ከበሳ ጥሪት ብባህርያዊ ብልምዲ ከምኡ ኩላ ግዜ ንሪኦ ናብ ባሕሪ የውርድወን እዮም ማለት እዩ። ምናልባት እውን ከበሳ ክረምቲ ዝኾነሉ ሳዕሪ ንምርካብ፣ መጋሃጫ ንምርካብ እተን ናይ ባሕሪ እውን ናብ ከበሳ ናይ ምድያብ ተኽእሎ ኣሎ። እዚ ክኸውን ከሎ ግን ከም ዝኾነ ኩለን ክተሓዋወሳ ብዝመፅኦ ተሓዋዊሰን ኣብቲ መጋሃጫ ክራኸባ ከብላ ኣይግባእን እዩ። እቲ ምስርሕሻ ኣብዚ ሕጂ ዋላ ምምሕዳራት እውን ክፈልጥዎ ፅቡቕ እዩ ማለት እዩ። ንሶም እውን ፀቒጦም ዝዛረብሉ ክኾኑ ብሕጂ። ሕጂ እንታይ እዩ ዝኾን ዘሎ? እተን ኣብ ከበሳ ዘለዋ ምናልባት ብሩሴላ ሕማም ዘሎ እንድሕር ኮይኑ ሰኪሞና ከይደን ነተን ናይ ባሕሪ ዘለዋ ጥሪት ኣብኡ ኣመሓላሊፈናለን ገዲፈናለን እየን ዝኸዳ ማለት እዩ። ምናልባት ግን ንሰን ሕማም ዘይብለን እንተፀኒሐን ከዓ እተን ኣብ ባሕሪ ዘለዋ ከዓ በዚ ሕማም ዝተለኽፋ እንድሕር ኮይነን እዚ ከባቢ ንሰን ድማ እተን ናይ ከበሳ ሒዘንኦ ሰኪመንኦ ንከበሳ ይምለሳ ማለት እዩ። እንተ ኣብኡ ዘለዋ እንስሳት ድማ ብምሉእ ይዝርግሕኦ ማለት እዩ። ስለዚ እንታይ ክኸውን ዘሎ ፍሉጥ ክኸውን ኣለዎ። ምንቅስቃስ ናይ እንስሳት ፍሉጥ ኮይኑ ምስርሕሻን ምምሕዳራትን ዝፈልጦ ኣበይ መጋሃጫ ይበልዓ እንታይ ይገብራ እዚ ኩሉ ኣገዳሲ እዩ ማለት እዩ። ካልእ እቲ ውፅኢት እንስሳ ከላይ ምንቅስቃስ ክህልዎ ክግበር ኣለዎ ንብል ዘለና ሓደ እቲ ውፅኢት እንስሳ ፀባ እዩ። እዚ ፀባ እዚ ሕጂ ኣብ ክንዲ ብዝተፈላለየ ኣገባብ ካብ ገጠራት ናብ ከተማ ኣትዩ እሞ ከዓ ብዘይ ምምካንን ብዘይ ምፍላሕን ብዘይ ዝኾነ ነገር ምምካን እንድሕር ናብ ህዝቢ ዝዝርጋሕ ኣሎ፣ እዚ ከዓ ሓደጋ ስለ ዝኾነ ምቁፅፃር ዘለዎ ዓይነት ክኸውን ፅቡቕ እዩ። ዋላ እቲ ስጋ እውን ክሕረድ ከሎ ኣብቲ ናይ ከተማታት ማለት እዩ ሕማም ከም ዘለዎ እንድሕር ተፈሊጡ ከይተሓወሰ ብግቡእ ብኣፍልጦ ናይ ሚኒስትሪ ሕርሻን ከምኡ ከዓ ናይ ምምሕዳራትን ኮይኖም ስርዓት ከትሕዝዎ ይግባእ ማለት እዩ። ስለዚ እዚኦም ኩሎም ኣብቲ ምቁፅፃር ሓደ ሚኒስትሪ ሕርሻ ጥራሕ ኣይኮነን፣ ሚኒስትሪ ጥዕና ሰለስቲኦም ብሓባር ኮይኖም ምስ ምምሕዳራት ኮይኖም ዝገብርዎ ንጥፈታት እዩ ማለት እዩ። ከም ካልኣይ እቲ ክታበት እንስሳታት እዩ። እዚ ክታበት እንስሳታት ሚኒስትሪ ሕርሻን ምምሕዳራትን ብሓባር ኮይኖም ተሓባቢሮም ክገብሩ ዝኽእሉ እዮም። ግን ቅድሚ ክታበት ኣብ እንስሳታት ምእታው ሓደ ኣገዳሲ ዝኾነ መፅናዕቲ ክግበር ኣለዎ። እቲ መፅናዕቲ ኣብ እንስሳታት ማዕረ ክንደይ ይዝርጋሕ ዘሎ፣ ኣበይ ከባቢ እዩ ዘሎ፣ እቲ ፃዕቂ ናቱ ኸ ማዕረ ክንደይ እዩ ዘሎ፣ እዚ ኩሉ ሰለስተ ነገራት ብግቡእ መፅናዕቲ ክግበረሉ ክኽእል ኣለዎ ቅድሚ ክታበት ምእታው ማለት እዩ። ክታበት ኣምፂኻ ክንደይ ክታበት የድልየካ፣ እንታይ ዓይነት ክታበት የድልየካ፣ ናበየናይ ከባቢ ኢኻ ትወስዶ፣ እዚ ኩሉ ከይፈለጥካ ኣምፂኻ ተኣሽሙ ክትገብር ስለ ዘይትኽእል ሓንሳብ ክትጅምሮ እንተኾይንካ ብግቡእ ሙሉእ መፅናዕቲ የድልየካ ማለት እዩ። ከምቲ ዓንተቦይ ትንክፍ ዘበልናዮ እቲ መፅናዕቲ ናይ ከባቢና ናይ ዞባና ብፍላይ ማለት እዩ ብደረጃ ዞባ ዳርጋ ናብ ምፅፋፍ ተወዲኡ ኣሎ። ኣብ እንስሳትን ኣብ ሰብን ዝርግሕኡ ኣበይ ከባቢ ይርከብ፣ እቲ ልምድታት ናይቲ ህዝቢ ኸ ከመይ እዩ ዘፅንዕ ምድላዋት ይግበር ኣሎ ብሓፈሻ ማለት እዩ ኣብ ዞባና። ስለዚ ክታበት ከዓ ሓደ ካብቲ መከላኸሊ ወሳኒ ክፋል እዩ ማለት እዩ። እቲ ካልእ ሚኒስትሪ ጥዕና ብዝያዳ ንፀቕጠሉ እቲ ምዕባይ ኣፍልጦ ኣገባባት ምሕልላፍን ምክልኻልን ሕማም ብሩሴላ እዩ ማለት እዩ። እዛ ስዋይ ኣብዚ መፂና ዘለና ሕጂ እቲ ኣገባብ ብኸመይ ይሓልፍ ብኸመይ ከዓ ዘይሓልፍ ክትፈልጦ ኣለካ። ስለዚ ክትከላኸል ከለኻ ከዓ እንታይ መከላኸሊ ትጥቀም፣ እዚአን ከዓ ኣብቲ ሰብ ምዕባይ ኣፍልጦ የድሊ ማለት። ስለዚ ሚኒስትሪ ጥዕና ክሰርሕ ኣለዎ፣ እዚ ሚኒስትሪ ሕርሻ ክሰርሕ ኣለዎ፣ ሚኒስትሪ ዜና ክሰርሕ ኣለዎ። እዚ እዚአን ኩለን እዚአን ሰለስቲአን ተደማሚረን ነቲ ሕማም ኣብ ምግታእ ወሳኒ ተራ ኣለወን ማለት እዩ። ራይ ግደና ክንገብር ተስፋ ንገብር። ሓደ መዓልቲ ኣብቲ መዳያት ናይ ጥዕና ብዛዕባ ኣርእስቲ እዚ ክንሰርሕ ትፅቢትና እዩ። ቴሌፎን ኣላትና መስለን ዶክተር። ሃሎ ሃሎ ሃሎ። ሰላም። ሄሎ። ሰላም ዶክተራት፣ ኣብ ስቱድዮ ደዊልካ ኣለኻ። መርሓባ። ዶክተር ይሰምዓካ ኣሎ፣ ዘለካ ሕቶ ክተቕርብ ትኽእል ኢኻ። ኣረይ በዓልቲ ቤተይ እንድያ። እዋ። ሕጂስ ኣብዚ ናይ ታሕቲ ሕቋ ብርቱዕ ቃንዛ ኣለዋ፣ እንኮላይ ኣብዚ መላጋገቦ ናይ ጎላ። ሕጂ መድሃኒት ኣዚዝላ ነይሩ፣ ብሩሴላ እኮ ኣይበሉናን። ሕጂ እሱ ምስ ወደእትካ ጠቕላላ ኣይገደፋን፣ ዳርጋ 5 ዓመት ሒዛ ኣላ። ሕጂ ኣብ ለይቲ ይጅምራ፣ ንግሆ ርፍድ ምስ በለ ምስ ስራሕ ምስ ጀመረት ከዓ ይገድፋ። ንግሆ ክትስእ ከላ ግን ኣዝዩ ቃንዛ ኣለዋ። ኣዎ። እንታይ ይኸውን? ሕቶ ኣለካ ዶ ዶክተር? ሰብ ይመሓላለፍ ዶ? ኧረ፣ ረስኒ ኣለዋ ዶ የብላን በዓልቲ ቤትካ? ኣቤት? ረስኒ ኣለዋ የብላን? ረስኒ ኣለኪ ድዩ? ረስኒ። የብላን፣ የብላን፣ ረስንስ የብለይን ትብል ኣላ። እሺ፣ መርሓባ፣ ሕራይ። ኣራይ፣ ኦኬ፣ የቐንየልና። ሃሎ፣ ካልኣይቲ ቴሌፎን ኣላትና። ሄሎ። ሄሎ። ሰላም። ዶክተራት ኣብ ስቱድዮ ደዊልካ ኣለኻ። እንታይ ክሓተ ደልየ ዶክተር? ሕራይ ዶክተር ኣብ መስመር። ጓል ሓትነይ ኣላትኒ ሲ። ሕራይ። ከምዚ ኣብ መላግቦታታ እዩ ዝሓብጥ። ሕክምና ከይዳ፣ ማለት እቲ ሕማም ሲ፣ እዚ ሕማም እዚ ኢሎም ኣይነገርዋን። ሓፈሻዊ ገለ ንዒልክን የስክዲ ወይ ከቢድ ነገር እንታይ ክትሰርሐ ገለ እዮም ኢሎማ። ሓፈሻዊ እዚ ሕማም እዚ ኢሎም ኣይነገርዋን እቲ ሕማም። ዳርጋ 6 ወርሒ ዝመፅእ ኮይኑ ኣሎ ማለት እዩ፣ ምስታ ኮሮና ዝጀመረታ ማለት እዩ። ክሳብ ሕጂ ምርኩስ ገይራ ተደጊፋ ገለ እያ ትስእ ብሓይሊ እምበር፣ ከቢድ ዝኾነ ሕማም ኣለዋ። ሕጂ እሱ ዶ ኸውን፣ እዚ ቡርሴላ ዝበሃል ሕማም ዶ ኸውን ይኽእል እዚ ሕማም? ሕቶ ኣለካ ዶክተር? እሱ ተኾይኑ ኸ፣ ከመይ፣ እንታይ እዩ ክውሰድ ዘለዎ እቲ መድሃኒት? ኣበይ ከባቢ ትነብር? ኣብዚ ኣስመራ። ረስኒ ኣለዋ የብላን? ረስኒ ደሓን እዩ፣ ይመጽእ እዩ። ከምዚ ኣታዊ ወጻኢ ኣለዋ። ሕራይ፣ የቐንየልና ዶክተር ናባኻ። እዋ፣ እዚኣ እቲ ቀዳማይ ሓታት እንታይ ኢሉ፣ ቃንዛ ኣብ ጎሎን መላጋቦታትን ንውሕ ዝበለ ግዜ ከም ዘለዋ፣ ብዙሕ ግዜ እውን ሕክምና ከይዳ ከም ዝነበረት ሓቲቱ። ሕጅስ ካብኡ ዶ፣ ንሱ ዶ ኸውን እቲ ሕማም እዩ እታ ሕቶ። ረስኒ ግን የብላን ኢሉ። ሕጂ ከምቲ ቀንዲ መፍለጢ ናይዚ ሕማም እዚ ካብቶም ካልኦት ምልክታት እንዳሃለዎ ከሎ፣ ረስኒ ግን ካብቶም ወሰንቲ ወይ ከዓ ዳርጋ ኣብ ኩሎም ሕሙማት ረስኒ ዘሎ እዩ ማለት እዩ። ሕጂ ረስኒ የብላን ኢሉ እንድዩ። ቃንዛ መላግቦታት ወይ ከዓ ሕማማት ናይ መላግቦታት ብጣዕሚ ብዙሓት እዮም። ገሊጽና ክንብሎም ኣይንኽእልና። ዋላ እቶም ስፔሻሊስት ናይ ዓጽሚ ወይ ምስ ሓሊበት ዘለዉ ሓካይም እውን የብልዎ እዮም ገጾም። ብጣዕሚ ብዙሕ ዓይነት ሕማማት ኣለዉ። ናይ ቃንዛ፣ ዋላ ምስ ስራሕ ዝተሓሓዝ ሕማም ኣሎ። ብዓብዩ ካልእ ከዓ ኣርትራይትስ ንብሎ ሕማማት ኣለዉ ብዝሒ። ስለዚ ዩሪክ ኣሲድ ንብሎ ሕማም ብዙሕ ኣሎ ናይ መላግቦታት። ሕጂ ሓንቲ እዚኣ ግን ረስኒ ስለ ዘለዋ ኣይኮነን። ሕጂ ረስኒ ስለ ዘይብላ ተኽእሎ ብዙሕ ኣይብሉን። ግን it doesn't mean በቃ ሙሉእ ሙሉእ ንሱ ኣይኮነን ኢልካ ከተውፅኦ ስለ ዘይትኽእል፣ እታ ምርመራ ከዓ ክግበር ዝኽእል ብምዃኑ፣ ኣብ ከተማ ሕጂ ምናልባት እንታይ ዝገብር ዝበዝሕ ኣብቲ ናይ ገጠራት እዩ ኣተኩሮ ዘሎ እቲ ሕማም ብሩሴላ። ከምኡ ግን ኣይኮነን። ኣብ ከተማ እውን ከምዚ ዓንተይ ዝበልናዮ ብዝተፈላለየ ክሓልፍ ስለ ዝኽእል፣ ብፀባ ፋርማጆ፣ ብኣይስክሪም፣ ፀባ ርግኦ፣ ብኩሉ ክሓልፍ ስለ ዝኽእል፣ እዚ ኩሉ ከዓ ካብተን ጥሪት ገጠር ዘለዋ ወይ ኣብዚ ከተማ ዘለዋ ዝመፅእ ስለ ዝኾነ ክህሉ ይኽእል። ግን ረስኒ ዘይብላ ምስ ምዃኑ ብዙሕ ተኽእሎ የብላን ይብል ኣነ ኮላይ። እንተተመርመረት ግን ሕማቕ ኣይኮነን፣ ኣይፍለጥን፣ ከጋጥማ ይኽእል እዩ። ግን ዝበዝሑ ግዜ ሕሙማት ረስኒ ኣለዎም። ቃንዛ መላጋጎታት እንዳሃለዎ ከሎ ግን ረስኒ ኣለዎም ማለት እዩ። ስለዚ እንተተመርመረት ግን ኣይጽላእን እዩ። ካልእ እቲ ሕቶ እውን ካብ ሰብ ናብ ሰብ ከይመሓላለፍ ድዩ ኢሉ ሓቲቱ ነይሩ። ካብ ሰብ ናብ ሰብ ሕጂ ብዙሕ ኣይኮነን። እቲ ምምሕልላፍ እቲ ቀንዲ ካብ እንስሳ ናብ ሰብ እዩ። ካብ ሰብ ናብ ሰብ ግን ኣብ ኣጋጣሚታት ሓደ ሓደ ግዜ ክመሓላለፍ ይኽእል እዩ። ብጣዕሚ ሬር ንብሎ ወይ ከዓ ኣጋጣሚታት፣ ውሑድ ኣጋጣሚታት ክሰጋገር ይኽእል እዩ። ሓደ እንታይ ማለት እዩ? ንኣብነት ትራንስፕላንት ኣብ ዝገብረሉ ወይ ኩሊት ካብ ሓደ ሰብ ናብ ሓደ ሰብ እንድሕር ሂቡ፣ ዶኔሽን እንድሕር ገይሩ፣ ኣብ ከምዚ እዋን እንድሕር እቲ ሕማም ጸኒሕዎ ኮይኑ ክሰጋገር ይኽእል እዩ። ሓደ ሓደ ግዜ እዋናት እውን ብደም ብላድ ትራንስፉዥን ኣብ ዝግበረሉ እውን ዝሰጋገረሉ እዋናት ኣሎ። ኩሉ ግዜ ኣይኮነን፣ ሓደ ሓደ ግዜ ሬርሊ ከምኡ የጋጥም እዩ። ዶኩመንትድ ከም ዝኾነ እዮም ዝገልጹ እምበር፣ እቲ ቀንዲ ግን መመሓላለፊ ግን ካብ ሰብ ናብ እንስሳ ምዃኑ እዩ ዝንገር እዚ ሕማም እዚ። እታ ካልኣይቲ ሕቶ እውን ተመሳሳሊት እያ። ሕበጥ መለጋግቦታት እያ ትብል። ሕበጥ መለጋግቦታት እውን እዚ ካልእ ሕማማት ናይ መለጋግቦ፣ እዛ ሕበጥ ኣብ እንስሳት ርኢና ነርና፣ ግን ኣብ እቲ ናይ ሰብ ግን ሕበጥ ብዙሕ ኣይገብርን እዩ። ቃንዛን ምድራቕ ናይ ብርኪ ወይ ከዓ እቲ ናይ መለጋግቦታት ኣሎ። ክሳብ ብርቱዕ ሕበጥ ዝገብር ግን ኣይኮነን። ኣብ ሓልክታት ኣብ ዝበጽሓሉ ግዜ ግን ሕበጥ ክገብር ይኽእል እዩ። ዋላ ክሳብ መግሊ ምሓዝ ንብሎ እውን ከጋጥም ይኽእል እዩ። ስለዚ ረስኒ፣ ንሳ እውን ረስኒ ብዙሕ የብላን ኢሉ። ስለዚ ረስኒ ዝበዝሑ ኣለዎም። ከምዛ ክደግማ ጸናሕኩ፣ ንሳ እታ ሕቶ ረስኒ ዘይብሉ ተኾይኑ ካልእ ክኸውን ዘሎ ተኽእሎ ይዓቢ ካብ ብሩሴላ ክኸውን ዘሎ ተኽእሎ እምበር፣ ዋላ ሕበጥ ኣብ ውሑድ ግዜ ግን ኣብ ሓልክታት ኣብ ዝበጽሓሉ እዋን ሕበጥ መለጋግቦታት እውን ይገብር እዩ። ኣብ ዝበዝሕ ግዜ ግን ቃንዛን ምትራርን እዩ ዘሎ ማለት እዩ። ጽቡቕ። ምናልባት ኣብ ምክልኻል ሕማም ብሩሴላ ኣብ ንዘራረበሉ ዝነበርና እዋን ክታበት እንስሳታት ምክያድ ኣብ ምግታእ ምሕልላፍ እቲ ሕማም ተራ ከም ዘለዎ ኢኻ ጠቒስካለይ። ስለዚ ንእንስሳታት ክታበት ኣለዎም ኣንጻር ናይ ብሩሴላ። ብሩሴላ ንብል። እዋ። ኣብ ሰባት ከ ኣሎ ዶ? ኣብ ሰብ ክሳብ ሕጂ ኣይተረኽበን ዘሎ ናይ ክታበት። ኣብ እንስሳታት ግን ኣሎ። ኣብ እንስሳታት ከማን ኣብዞም ናይ ሓሰማ ክሳብ ሕጂ ኣይተፈልጠን ኣሎ፣ ኣይተረኽበን ኣሎ። ኣብተን ካልኦት ግን ኣብ ጤል፣ በጊዕ፣ ከብቲ፣ ኣብዘን ኩለን ናይ ጥሪት ንብለን ግን እቲ ክታበት ኣሎ። ብስሩዕ ልክዕ ከምዚ ናይ ከልቢ ክታበት ብስሩዕ ዝወሰደሉ፣ ንሱ እውን ኣትዩስ ብስሩዕ ክወሃብ ይከኣል። እዘን እንተን ዘይሓመማ። እንድሕር ሓንሳብ ሓሚማ፣ ሓሚማ ክታበት የለን፣ ንዓ ግቡእ ኣልያ እዩ ዝግበረላ። እተን ዘይሓመማ ወይ ከዓ እተን ሓደሽቲ ዝውለዳ ዘለዋ ኣብ ሕጂ ከይሓመማ ነቲ ሕማም ከይተለኽፋ ደብላ ዘለዋ ግን ግቡእ ክታበት እናወሰዳ ነፃ ክኾና ይኽእላን ካብቲ ሕማም። ሓንሳብ ምስ ተኸትባስ ንኹሉ ስሩዕ እዩ። ቀጻሊ እዩ። በብግዜኡ፣ በብግዜኡ ልክዕ ከምቲ ናይ ከልቢ በብግዜኡ ተኣሽሙ ዝኸውን ብስሩዕ ክወሰድ ኣለዎ። ሕራይ ዳርጋ ምዝዛም ገጽና ኢና። ዶክተር፣ ኣዝዩ ኣገዳሲ ኣስተምህሮ እዩ። ብዛዕባ ኣብ ምክልኻል ወይ ምግታእ እዚ ብሩሴላ ሕማም ከተመሓላልፎ ትደሊ መልእኽቲ ዕድል ክበካ። ኣዋ፣ ሕጂ እተን ጎኒ ጎኒ እቲ ናይ ተኸታተልትና ቴሌፎን እንተ ደኣ መጺእና ኸኣ ደሓን ዕድል ክንህብ ኢና። እሺ። ኣለና ቁሩብ ግዜ። እዚ እንታይ ክንዛረብ እንደሊ ምስልካ ብዛዕባ እዚ ሕማም ቀንዲ ሕማም ብሩሴላ ምግታእ፣ ኣብ ምክልኻል ኣበርቲዕና ክንሰርሕ ይግባኣና ማለት እዩ። እንተዘይኮይኑ ብመድሃኒት ብዝሒ ብምሕካም ክነሕውዮ ስለ ዘይንኽእል፣ ክንወግዶ ብምሉእ ስለ ዘይንኽእል እቲ ጸገማት። ስለዚ ቀንዲ ኣብ ምክልኻል ኣበርቲዕና ክንሰርሕ ይግባኣና። ስጋ ኮነ ጸባን ውፅኢት ጸባን ድማ ብግቡእ ኣፍሊሕና ወይ ከዓ ክበስል ይግባእ ማለት እዩ። ሕጂ ምውዓይ ዘይኮነት ምፍላሕ ደጊምና ተኣሽሙ ገብራ። ካልእ፣ ኣብ መጓሰ ምርባሕ ጥሪትን ዝነጥፉ ሕብረተሰብ ኣብ ኣሰራርሑ ኮነ ኣመጋግቡ ክጥንቀቑ ኣለዎም። እንጂ ከምቲ ዓንቶ ይበልና ኣብ መግቢ ብጸባ ብስጋ ጥራሕ ኣይኮነን ክትሰርሕ ከለኻ ናይ ጥሪትካ ዘሎ ኣብ ተወስረሉ፣ ሓገዝ ኣብ ትገብረሉ ክወልዳ ከለዋ እዚ ኩሉ ሰብ ዘሎ ሓደ እቲ ግላብ ዕብይ ዝበለ ግላብ ናይ ኢድን ርጉድ ዝበለ ክጥቀሙ ኣለዎም። እዞም ኣብኡ ስራሕ ዝሰርሑ እተን ናይ ጥሪት እንታይ ዝገብሩ ካልኣይ ጫማ እውን ከምኡ እንተተኻኢሉ፣ ክሳብ ዝፍርቂ ዳንጋ ዝኸውን ዝበፅሕ ጫማ ካብቲ ምትንኻፍ ናይቲ ሽንትን ቀልቀልን ማለት እዩ ንምክልኻል ክገብሩ ፅቡቕ እዩ። እንድሕር ደረቕ ነገር ዝኽስሩ ኣለዉ ኮይኖም እሞ ብንፋስ ተላዒሉ ናብ ምስትንፋስ ክኣቱ ስለ ዝኽእል ከም ዝበልና ድማ ኣድላይ ክኸውን ከሎ ክሰርሑ ከለዉ ዘለዎም ዓይነት ማስክ ናብ ገዝኦም ሰሪሖም ጨርቂ ገይሮም ክገብሩ ይኽእሉ ወይ ጨርቂ እውን ክጥቕለሉ ይኽእሉ፣ ካብ ምስትንፋስ ከይሓልፎም ማለት እዩ። ስለዚ፣ ካልእ ኣብ ከተማታት ድማ ጸባ ኣብ ሓደ ቦታ ውሕስነቱ ብዝተረጋገጸ ዝሽየጠሉ ኣገባብ ክተኣታተው እውን ጽቡቕ እዩ ማለት እዩ። ምኽንያቱ ናብ ከተማ ዝኣቱ ብዝተፈላለየ ዳይሬክሽን ካብ ዝተፈላለየ ዓድታት ጥሪት ይመጽእ። ኣብኡ ከሎ ብዘለዎ ድማ ተሸይጡ ድማ ኣብ ኣገልግሎት ይውዕል ማለት ካብ ከምኡ ዝኸውን ናብ ሓደ ቦታ ተኣኪቡ ኣብ ዝኾነት ከተማ ማለት እዩ፣ ብውሕስነት ብዘለዎ ኣገባብ ናብ ካልእ፣ ናብቲ ህዝቢ፣ ናብቲ ገልጋላይ ክዝርጋሕ ኣገዳሲ ይኸውን ማለት እዩ። ካልኦት ሚኒስትሪ ሕርሻ፣ ንዝሓመማ ጥሪት ዝውግነሉ ሜላ ንዘይሓመማ ከዓ ስሩዕ ክታበት ከተኣታቱ ግዜኡን ኣገዳስን ምዃኑ፣ እዚ ግን ከምቲ ዓንቱ ዝበልናዮ ግቡእ መጽናዕቲ ምስ ተገብረ ማለት እዩ። ነዚ ሕማም ንምግታእ ምውሃድ ናይ ሚኒስትሪ ጥዕና፣ ሚኒስትሪ ሕርሻን ካልኦት ኣካላትን ኣድላይ ምዃኑ፣ ሚኒስትሪ ጥዕና ጥራሕ ክሰርሖ ከም ዘይክእል፣ ሚኒስትሪ ሕርሻ ጥራሕ በይኑ ክሰርሖ ከም ዘይክእል ስለ ዝኾነ፣ ምስተን ካልኦት ኣካላት ተዋሂድካ ክስራሕ ከም ዘለዎ ማለት እዩ። ካልእ ከዓ፣ እታ ምክልኻል ለበዳ ኮሮና ቫይረስ ክንርስዕ ይብልናን፣ መሊኡ ክሳብ ዝጠፍእ ማለት እዩ። ጽቡቕ። ግን ራይ ዶክተር፣ ኣዝየ ዘመስግነካ ስለቲ ዝሃብካና ሰፊሕ ኣስተምህሮ ብስመይን ብስም ተኸታተልትን የመስግነካ። ሰላም፣ ርሑስ ኣውደ ዓመት። ኣብ መንጎ ኣውደ ዓመት ኢና ምስለን ንምፂናካ። ኣዎ። ርሑስ ኣውደ ዓመት ይቐኒልና ኣሕቢሩ ዶክተር። ብምሉእ ህዝቢ። ዝኸበርኩም ተኸታተልትና ናይ ሎሚ መደብ ዶክተራት ኣብ ስቱድዮ ኣብዚ ዛዚመ ኣለኹ። ኣብ ዝመጽእ ሰሙን ካልእ ኣርእስቲ ሒዝና ክንመጽእ ኢና። ንኹላትና ሰላም።